سمرة خبركم تخاتلتنا عزو سلامتنا بمقدام لومي أعدالنا لكم زلنا مدبات كتكاتلو بخبر نعدم ኤርትራ ሰለስተ ደቡብ ሱዳን ባዶ ምሕዝነታው ግጥም ኤርትራን ደቡብ ሱዳን ባዓዊት ሃገራት ጋንታ ኤርትራ ሰለስተ ባዶ ተዛዚሙ ናይ ማእከል ተኸላኻላይ ምሩጽ ሃብቶም ኣብ ሻድሻይ ደቂቕ ካብ ፍርቂ ሕንጻጽ ኮይኑ ሓላው ውልዳት ደቡብ ሱዳን መዚኑ ዘመዝገባ ሸቶ ኣብ ዓበይቲ ስታድየማት ዓለም ዝተመዝገበት ተዘይኮይኑ ካብተን ኣብ ፕሪምየር ሊግ ብዙሕ ዝዘረበለ ናይ ድሕሪ ፍርቂ ሕንጻጽ ሽቶት ቤካምን ዛቢ ኣሎንሶን ድፈልያ ይብላን በዛ ሸቶ ሃገራት ጋንታ ኤርትራ ንዕረፍቲ ሓደ ባዶ መሪሓ ወጽያም ድሕሪ ዕረፍቲ መዋል ተስፋይ ካልእቲ ሸቶ ድሕሪ ምዝጋቡ ኣካፋል ስሙናስ መላሽ ካብ 35 ሜትር ርሕቀት ኣትሪሩ ዝሃርማ ኩዕሶ ሳልሰይቲ ሸቶ ኮይና እዛ ኣብ ወርሒ መስከረም 2018 ክካየድን ዝነበረው ውድድር ሴካፋ ተባሂላ ተጠርንፈት ሃገራት ጋንታ ኤርትራ ን4 ዋሕድ ጠርኒፋ ኣብ ስሩዕ ልምድ ጸንሐት እያ ውድድር ሴካፋ 10 ጥሪ 2019 ክካየድ ተወሲኑ ምህላው ድማ ድሕሪ 3 ሳምንቲ ኣብ ውድድር ክትጽምር እያ ቅድሚ እዚ ውድድር ምእካሉ ኣብ ደቡብ ሱዳን ናይ ካልኣይ እግሪ ምሕዝነት ክተካይድ ድማ ጻውዒት ቀሪብላ ኣሎ